ሰላም፣ ኣብ ዝተፈላለየ ኩርናዓት ዓለም ኮንኩም ንመደባትና ትከታተሉ ዘለኹም ዝኸበርኩምን ዝኸበርክንን ተኸታተልቲ መደብ APT ቻነል ከመይ ቀኒኹም? ሕራይ እምበኣር ሎሚ ኸኣ ኣብ ኮምፒውተርን ምስ ኮምፒውተር ኣብ ዝተሓሓዙ ዝብሉ ጉዳያትን ከመይ ጌርና ርዝን ዝበሉ ፋይላት ወይ እውን ዕብይ ዝበሉ ፋይላት ካብ ናትና ዶኩመንትታት ወይ እውን ካብ ናትና መትሓዚ ኣብ ሜሞሪ ዘሎ ይኹን ኣብ ዝተፈላለየ ንሕና ዝኸዘንናዮ ከመይ ጌርና ናብ ካልእ ንሰዶ ኣብ ዝብል ነጥቢ ኢና ክንርኢ። እዚ ማለት ብዋትሳፕ፣ ብቫይበር፣ ብጂሜይል፣ ብያሁ ሜይል፣ ብሆትሜይል፣ ብዝተፈላለዩ ሚድያታት ክስደደልና ዘይክእል ዕብይ ዝበለ ወይ እውን ርዝን ዝበለ ፋይላት ከመይ ጌርና ንሰዶ ኢና ክንርኢ። ቅድሚ ናብቲ ፕሮግራም ምኻድና ግን ኩላትኩም እቶም ሳብስክራይብ ጌርኩም ንመደባትና ትከታተልዎ ዘለኹም ከምኡ እውን ናብ ኩሉ ንክባፃሕ ሸር ትገብርዎ ዘለኹም ብልቢ እናመስገንና፣ እትህቡና ዘለኹም ሃናፂ ዝኾነ ኮመንትን ሞራልን ከዓ እንዳመስገንና፣ ሕጂ እውን እዚ መደብ እዚ ንምንታን ናብ ኩሉ ንክባፃሕ እቶም ሳብስክራይብ ዘይገበርኩም ሳብስክራይብ ብምግባር፣ እቶም ሳብስክራይብ ዝገበርኩም ከዓ ብዝተፈላለየ ሚድያታት ጌርኩም ሸር እናገበርኩም ናብ ሕብረተሰብና መታን ክባፃሕ፣ ኩሉ ከዓ ነዚ ትምህርቲ እዚ ክጥቀመሉ በዚ ኣጋጣሚ እዚ እናፀዋዕና ናብቲ ተዳልዩ ዘሎ ፕሮግራም ከነብለኩም። ሕራይ እምበኣር ሕጂ ኣብዚ ዘንብቡልና ዌብ፣ ነቲ ዌብ ዘንብቡልና ኣለውና። ንኣብነት ኣብዚ ጎግል ክሮም ኣለና፣ ኣብዚ እንድሕር ርኢና ከዓ ማይክሮሶፍት ኤጅ ኣለና። ዝተፈላለዩ ንዌብ ዘንብቡልና ኣለዉ፣ ከም በዓል ኤክስፕሎር እውን ኣለና፣ ፋየርፎክስ። ሕጂ ንሕና ንመርፆ ማለት እዩ ነየናይ ነቲ ዌብ ዘንብበልና። እዚ ማለት ናብቲ ናትና ጂሜይል ንምእታው ማለት እዩ። ነዚኣ ዳብል ክሊክ ክገብራ እየ፣ ኣብዚኣ ክሊክ ክገብራ እየ፣ ክትዓብየለይ መታን ሙሉእ ስክሪን ክትኮንለይ። ኣብዚኣ ሕጂ ጂሜይል ኢለ ክፅሕፈላ እየ ማለት እዩ። ሕጂ ናብቲ ጂሜይል ናተይ ክኣቱ እየ። ኣብዚ ኦረዲ ስለ ዘለኒ ኣብዚ ለሰን ኦርድ ወይ ከዓ ፓስወርድ፣ ኣብዚ ፓስወርድ ክህባ እየ። ፓስወርድ ምስ ፀሓፍኩላ ኔክስት ይብላ ማለት እዩ። ኖርማል ፋይል ክንሰድድ እንድሕር ደኣ ኮይና፣ ውዑድ ዓቐን ዘለዎ እንድሕር ደኣ ኮይኑ፣ ኣብዚኣ ኮምፖዝ ትብል ኣላትና፣ ነዚኣ ክሊክ ክንገብራ ኢና፣ ወይ ከዓ ነዛ ምድማር ምልክት ዘላታ ማለት እዩ። ዝተፈላለየ ዓይነት ቋንቋ ትኹን እታ ኮምፒውተርና ብዘየገድስ፣ ልክዕ ኣብ ከምዚኣ ዓይነት ምልክት ዘላታ ኣብዚኣ ታሕቲ ጂሜይል ትብል፣ ኣብዚኣ ምስ ጠወቕናያ ዝኾነ ኢሜይል ንሰድድ ኢና። እዚ ንፈልጦ ኢና። ንሕና ደሊና ዘለና ግን ርዝን ዝበለ ፋይል ክንሰድድ ደሊና ስለ ዘለና፣ ብሸነኽ የማን ኣብዚኣ ጉግል ኣፕስ ትብል ኣላትና። ኣብዚ ኣፕሊኬሽንስ ኣለውና፣ ናይቲ ጉግል ኣብ ውሽጢ ዘለዉ ሜኒ ወይ ከዓ ዝርዝራት ማለት እዩ። ኣብኡ ክሊክ ንገብራ ማለት እዩ። ኣብዚኣ ክሊክ ምስ በልና ኣብዚኣ ድራይቭ ትብል ኣላትና፣ ነዛ ጉግል ድራይቭ ክሊክ ክንገብራ ኢና። ሕጂ እዚ እቲ ክንሰዶ ደሊና ዘለና መጀመርታ ንሕና ኣብዚ ክንሕዞ ኣለና ማለት እዩ። ስለዚ ክንሕዞ ደሊና ዘለና እቲ ክንሰዶ ደሊና ዘለና ቪድዮ ንኣብነት ክሳብ 15 ጀጋባይት ዋላ ይኹን ንበሎ፣ ኣብዚኣ ከይደ መጀመርታ ነዚኣ ኒው ትብል ዘላ ነዚኣ ክሊክ ንገብራ። ምክንያቱ ንሕና ክንሕዞ ኣለና ኣብቲ ናትና ድራይቭ ማለት እዩ። ስለዚ ነዚኣ ክሊክ ንገብራ። ኒው ምስ በልናያ በብንፅል ፋይል ዲና ክንሕዝ ደሊና ዘለና ወይ ከዓ ፎልደር፣ ብዓቢ ፎልደር ወይ ከዓ በዚ መትሓዚ ዕብይ ዝበለ ዘሎ ኢኻ ከተቐምጥ ደሊኻ ኣለኻ ትብለና ኣላ። ዕብይ ዝበለ ስለ ዝደለና ሕጂ ንኣብነት ኣብዚ ፎልደር ብላ ማለት እያ። ፎልደር ኣፕሎድ። ሕጂ ፎልደር ኣፕሎድ ምስ በልክዋ ኣብዚ ምርጫ ትበልና፣ ካበይ ኢኻ ኣፕሎድ ክትገብር ደሊኻ ኣለኻ ወይ ካበይ ኢኻ ክትፅዕን ደሊኻ ዘለኻ። እዚ እንድሕር ደኣ ጠዊቕያ ካብዚ ዴስክቶፕ ድዩ ኣብዚ ኮምፒውተር ኣብቲ ስክሪን ዘሎ ካብኡ ዲኻ ክትወስድ ደሊኻ፣ ወይ እዚ እንድሕር ጠዊቕያ ዳውንሎድ ዝኾነ ድዩ ኣቐዲምካ ዳውንሎድ ዝገበርካዮ ድዩ። እዚኣ እንድሕር ደሊኻ ዶኩመንት ዝተታሕዙ ዶኩመንት ድዮም ወይ ከዓ በብዓይነቶም እዚኦም እቶም ፋይላት ዝሓዝካዮም ድዮም ብዝተፈላለየ፣ ወይ ከዓ ናትና USB ሜሞሪ ክኸውን ይኽእል እዩ። ካበየናይ ፓርቲ ኢኻ ከተእትዎ ደሊኻ ኣለኻ ንሕና ኢና ንመርፆ ማለት እዩ። ንኣብነት ሕጂ ኣነ እንድሕር ደኣ ዴስክቶፕ ክብላ ክእል እየ። ኣብቲ ዴስክቶፕ ዘለዉ ፎልደራት ተርእየኒ ማለት እዩ እዚ። ስለዚ ካብዞም ኣብዚ ዘለዉ ፎልደራት ነዚኦም እየ ኣነ ከእትዎም ደልየ ዘለኹ ኢለ ኣለኹ። ንኣብነት እዚ ፎልደር እዚ ክወስዶ ደልየ ኣለኹ ንበል። ነዚ ክሊክ ገይረ ኣፕሎድ ብላ ማለት እዩ። ሕጂ 19 ፋይልስ ዝሓዘ ኣብዚ ዝረኣየና ኣሎ ማለት እዩ። ኣፕሎድ ክትገብሮም ደሊኻ ኣለኻ ዲኻ ናብዚ ሳይት እዚ ትብለኒ ኣላ። እወ፣ ኣብዚኣ ኣፕሎድ ግበርለይ ማለት እዩ። ኣፕሎድ ማለት ናብኡ ክትፅዕነልና ማለት እዩ። ናበይ? ናብዚ ናትና ድራይቭ ማለት እዩ። ሕጂ እሳ እንዳፀዓነቶ ከላ ኣብዚ ምልክት ኣብዚ መፂ ኣሎ ማለት እዩ፣ ይመፅእ ኣሎ። ንሳ ትዘውር ኣላ ኣብዚ ተፅዕኖ ኣላ ማለት እዩ። ሕጂ ንምንታይ ኢና እዚ ንፅዕኖ ዘለና? መጀመርታ ንሕና ክንሕዞ ኣለና ኣብ ሓደ መስደዲ ናይዚ ድራይቭ። ሕጂ እንድሕር ርኢናያ ብቀጠልያ ቲክ ኮይናትልና ኣላ ማለት እዩ። ኣብዚ እንድሕር ርኢናያ ልክዕ ኣብዚኣ ምልክት እዚኣ እንድሕር እዛ ናተይ ማውዝ ኣልያ ቀጠልያ በሪሃ ኣላ ማለት እዩ፣ ኣትዩ ኣሎ ማለት እዩ። ስለዚ ኣትዩ ስለ ዘሎ ኣብዚኣ ኒው ፎልደር ትብል ኣትያ ኣላ። ነዚኣ ኢና ሕጂ ክንሰዳ ደሊና ዘለና። ሕጂ ነዚኣ ክንሰዳ እንድሕር ደኣ ኮይንና ናይቲ ንሰደሉ ዘለና ኢሜይል ኣድራሻ ክህልወና ኣለዎ ማለት እዩ። ናብቲ ክንሰደሉ ደሊና ኣለና። ንኣብነት እንድሕር ደኣ እዚ ናተይ ናይ ሓደ ሴረሞኒ ዝቀዳሕክዎ ቪድዮ ክኸውን ይኽእል፣ ናብቶም ዝተፈላለዩ ኣብቲ ሴረሞኒ ዝወዓሉ ሰባት ክሰዶም እንድሕር ደኣ ደሊና ናቶም ኢሜይል ኣድረስ ክህልወኒ ኣለዎ ማለት እዩ። ወይ እውን ናይ ፋሚሊ ቪድዮ ዝተቐድሐ ክኸውን ይኽእል እዩ። ናይ ነፍሲ ወከፎም ናብቲ ዝደለናዮ ክህልወና ኣለዎ ማለት እዩ። ስለዚ ኣብዚኣ ከይድና ሕጂ ኣብዚኣ ክሊክ ክንገብራ ኢና። ብምንታይ ግን? ብየማን ማውዝ ማለት እዩ። ብራይት በቲ የማን ሳይድ ናይታ ማውዝ ናብዚኣ ክሊክ ንገብራ። ብየማን ሸነኽ ክሊክ ምስ ገበርናያ ኣብዚ ዝተፈላለዩ ዝርዝራት ኣለውና። ኣብዚ ንኣብነት ኦፐን ዊዝ ዝብለና ኣሎ፣ ምርጫታት ክህበና ማለት እዩ። ብዝተፈላለዩ ኮኔክት ክኾኑ ዝኽእሉ ብዙሕ ኣፕሊኬሽን ዲኻ ትብለኒ፣ ሼር ትብለና ኣላ ኣብዚኣ። እዚኣ ኢና ሕጂ ክንገብራ ማለት ሼር፣ ንኻልእ ሰብሲ ሼር ክንገብሮ ወይ ክንሰደሉ ማለት እዩ። እዚኦም ከዓ ኩሎም ነናቶም ትርጉማት ኣለውና። ጌት ሊንክ እንድሕር ደኣ ኢልና ንኣብነት ሊንክ እንድሕር ደኣ ከነተሓሕዘሉ ደሊና፣ እቲ ፎልደር ኣበይ ቦታ እዩ ዝርከብ እንድሕር ደኣ ደሊና ከዓ ነዚ ንጥውቆ። ከምኡ እንዳበለ እዚ ብምሉኡ ናቱ ዝኾነ ኢንፎርሜሽን ኣለዎ ማለት እዩ። ሕጂ ግን ደሊና ዘለና ንሕና ናብ ካልእ ሰብ ንክንሰዶ ስለ ዝኾነ ነዚኣ ሼር ትብል ዘላ ወይ ከዓ ናይ ምድማር ምልክት ኣላታ ኣብዚኣ እውን ንእሽተይ፣ ነዚኣ ክሊክ ንገብራ ማለት እዩ። ነዚኣ ክሊክ ምስ ገበርናዮ ሕጂ ናብቲ ክንሰዶ ደሊና ዘለና ሰብ ናብኡ ኣድራሽኡ ከነእትወሉ ኢና። ንኣብነት ኣነ ናተይ ካልእ ኢሜይል ኣላትኒ፣ ናብኡ ክሰዶ እየ። ኣሮን ትብል ኣላትኒ። ናብዚኣ ሕጂ ሰንድ ክብላ እየ ማለት እዩ። እዚኣ ኦረዲ የእትየ ኣለኹ። እንድሕር ደኣ ዝኾነ መሴጅ ክፅሕፈሉ ደልየ ኣብዚ ዝፅሕፈሉ ማለት እዩ። ንኣብነት ኣብዚ ንመፈተኒ ኢለ ፅሒፈላ ኣለኹ። ከምኣ ኢላ ትኸዶ ማለት እዩ እቲ መሴጅ። ኦረዲ እታ ፎልደር ግን ኣብዛ ኣትያ ኣላ ማለት እዩ። ሕጂ ነዚኣ ሰንድ ይብላ፣ ኣብዚኣ ክሊክ ክብላ። እዛ ፓርት እዚኣ ሕጂ ከም ዘላታ እታ ቪድዮ 19 ፋይላት ኣብ ውሽጣ ዝሓዘት ብሙሉኣ ተሰኪማ ናብታ ኣሮን ጂሜይል ትብል ትኸይድ ማለት እዩ። ሕጂ እዚኣ ምስ ሰደድናያ እቲ ዝሰደድናሉ ፓርት እሱ ከዓ ከመይ ገይሩ ይርያ ክንሪኣ ኢና። ቅድሚኣ ግን እዚ ዓይነት ኣሳድዳ እዚ ንሓደ ርዝን ዝበለ ኢልና ኣለና። ብከምዚ መልክዕ ጌርና ናብቲ ዝደለናዮ ኣድራሻ ንሰድድ። እዚ እቲ ብዓብዩ ፋይል ብምሉእ ትሕዝቱ ንሰደሉ ማለት እዩ። ካልእ ከም ኣማራፂ ከዓ ነዚኣ ሚኒማይዝ ክገብራ ሕጂ ቁሩብ፣ እቲ ካልኣይ ኣማራፂ ክንሪኦ ከዓ ነዚኣ ሚኒማይዝ ክገብራ እየ፣ ኣብዚኣ ክሊክ ክገብራ እየ። ነዚኣ ሚኒማይዝ ምስ ገበርና ነታ ክንሰዳ ዝደለና ክንጭፍልቓ፣ ነታ ክንሰዳ ደሊና ዘለና ፎልደር ልክዕ ተጨፍሊቓ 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 ከምቲ ንእሽ ንገብራ ማለት እዩ። ስለዚ እዚኣ ከዓ ንኣብነት ሕጂ ነዚኣ ኢና ክንሰዳ ደሊና ዘለና። ኣብዚ ሒዛቶ ደላ ብምሉእ እቲ ትሕዝቶ ክንሰዶ ደሊና ኣለና። ኣብዚኣ ራይት ክሊክ ንገብር። ራይት ክሊክ ምስ ገበርና ኣብዚኣ ከይድና ነዛ ሰንድ ትብል ደላ ምስ ጠወቕናያ፣ ኣብዚኣ ሰንድ ትብል ደላ ምስ ጠወቕናያ ኣብዚኣ ኮምፕረስድ ትብለና ኣላ ወይ ከዓ ዚፕድ፣ ዚፕ ንገብሮ ወይ ከዓ ኮምፕረስ ንገብሮ፣ ልክዕ ንጭፍቆ ማለት ንመን? ነቲ ፎልደር። ስለዚ ነዚኣ ክሊክ ንገብራ። ነዚኣ ክሊክ ምስ ገበርና ሕጂ ኣብዚ ከምዚ ብሻርኔራ ዝመስል ዘለዎ ጌራ ጨፍሊቓ ኣብኡ ምፅያትልና ኣላ ማለት እዩ። ሕጂ ነዚ ንክንሰዶ ከለና ብዝቐለለ መገዲ ክንሰዶ ንኽእል ማለት እዩ። ኦረዲ እቲ ፋይላት ብምሉኡ ተጨፍሊቕልና ኣሎ ማለት እዩ። ሕጂ ተመሊስና መፂና ናብታ ኢሜይልና፣ ኣብዛ ታሕቲ መፂና ናብታ ዌብ ለሳረር ክንከይድ ኢና። ናብዚኣ መፂና እንደገና ክንምለስ ኢና። ነዛ ኢሜይልና ንኸፍታ። ነዛ ኢሜይል ምስ ከፈትናያ ከምቲ ኩሉ ግዜ ንገብሮ ክንሰድድ ከለና ኣብዚኣ መፂና ክሊክ ንገብራ ማለት እዩ። ነዚኣ ክሊክ ምስ ገበርናያ ናብዚኣ ናብታ ክንሰደሉ ደሊና ዘለና ኣድራሻ ንፈልጣ ኢና። ኣብዚኣ ኣሮን ኢልና ኣለና። እቲ ሳብጀክት ከዓ ኣብዚኣ ሳብጀክት ትብል ኣላትና፣ እዚኣ ኣርእስቲ ማለት እያ። ኣብኣ ከዓ ክሊክ ጌርና ከዓ ንፅሕፈላ ማለት እዩ። ንኣብነት መፈተኒ ኢለ ኣለኹ። ኣብዚ ዝደለናዮ ፅሑፍ ክንፅሕፈሉ ንኽእል ኢና፣ እቲ ዘድልየና። ኣብዚኣ መፂና ሕጂ ኣታች ክንገብራ ኢና ማለት እዩ እታ ፋይል። ምክንያቱ ኦረዲ ተጨፋሊቓ ሒዛትልና ስለ ዘላ፣ ንእሻትልና ስለ ዘላ፣ ከይድና ልክዕ ካበይና ክነምፃ? ካብታ ዴስክቶፕ ማለት እዩ። ካብዛ ዴስክቶፕ ከይድና ነታ ዝተጨፍለቐት ልክዕ ናይ ሻርኔራ ምልክት ዘለዋ ነዚኣ ማለት እዩ፣ ከይድና ክሊክ ንገብራ። ነዚኣ ክሊክ ምስ ገበርናያ ኣብኡ ከለና ኣብዚኣ ኦፐን ንብላ። ነዚኣ ክሊክ ምስ ገበርና ኣብዛ ትሕቲኣ ኦፐን ንብላ። ነዚኣ ኦፐን ምስ በልናያ ኣብዚ ምፅኣትልና ኣላ ማለት እዩ። ስለዚ ከምዚ ገይራ ጨፍሊቓ ነቲ ናቲ ትሕዝቶ ኣንኢሻ ናብቲ ክንሰዶ ደሊና ዘለና ድልው ገይራትልና ኣላ ማለት እዩ። ስለዚ ድልው ገይራትልና ስለ ዘላ ነዚኣ ሽዑ ሰንድ ንብላ ማለት እዩ። ሕጂ ብከምዚ መልክዕ ሓደ ነቲ ፋይልና ኣብ ጉግል ድራይቭ ኣቲና ክንሰዶ ንኽእል። ካልኣይ ከዓ ነታ ፋይል ወይ እውን ነታ ፎልደር ጨፍሊቕና ዚፕ ጌርና ከም ትስደድ ንገብራ ወይ ከዓ ኮምፕረስድ ጌርና ከም ትስደድ ንገብራ ማለት እዩ። በዚ ክልተ ኣገባባት እዚ ጌርና ንሓደ ርዝን ዝበለ ፋይል ወይ እውን ክብድ ዝበለ ትሕዝቶ ዘለዎ ጀጋባይት ዘለዎ ማለት እዩ ክንሰዶ ንኽእል ማለት እዩ። ንኣብነት ኣነ ሰዲደ ኣለኹ፣ ናብታ ናይ ውልቂ ናተይ ሰዲደ ኣለኹ። ሕጂ እሱ ኸ ከመይ ገይሩ ይሪኦ ወይ ከመይ ገይሩ ይኸፍቶ ንዝብል ከዓ ልክዕ ክንምለስ ኢና። ናበይ ንምለስ ሕጂ? ናብቲ ዘንብበልና ዌብ ፔጅ ክንከይድና ማለት እዩ። ነዚኣ ሳይን ኣውት ክንብላ ኢና። ወዲእና ኣለና ስለ ዝኾንና እዚኣ ክሊክ ጌርና ሳይን ኣውት ኢልና ኣለና። እዚኣ ከዓ ልክዕ ከምኣ ኣብዚኣ ክሊክ ጌርና ሳይን ኣውት ክንብላ ኢና ማለት እዩ። እታ ጉግል ድራይቭ ወፂና ኣለና፣ ካብታ ጂሜይል ወፂና ኣለና። እዚ እውን ከጥፍኦ እየ፣ ኩሉ ጥፍኤ ኣለኹ። ሕጂ ኣብዚኣ ነዛ ተንብበልና ዌብ ፔጅ እንደገና ንምለስ ማለት እዩ። ነዚኣ ዳብል ክሊክ ንገብራ። ዳብል ክሊክ ምስ ገበርናያ ኣብዚኣ ጂሜይል ክብል እየ። ንምንታይ ሕጂ ኣብዚ ጂሜይል ዝብል ዘለኹ? ንምንታይ ኣብዚ ጂሜይል ዝብል ዘለኹ? ነታ ዝተሰደደትለይ ፋይል ንዓኣ ንክረኽባ ማለት እዩ። ስለዚ ኣብዚኣ ክሊክ ገይረ እታ ኢሜይል ናተይ ከእትወላ ወይ ከዓ ቴሌፎን ናምበር ማለት እዩ። ኣብዚኣ ናተይ ኢሜይል መሰእቲ ኩላ ኣየድልየናን እዩ። በዚ @gmail ምግባር ኣየድልየናን እዩ። ኣት ገለ ዋላ ሓንቲ ኣየድልየናን እዩ። ኣብኣ ከላ ጥራይ እታ ኢሜይል ኣድራሻ ጥራይ ምፅሕፋ ማለት እዩ። ኣሪም በይለ ኣለኹ። ነዚኣ ኔክስት ብላ። ሕጂ እንደገና ይኣቱ ኣለኹ ናብቲ ኢሜይል ናተይ ነቲ ዝመፀኒ ንኽሪኦ ማለት እዩ። ኣብዚኣ ፓስወርድ ክህባ እየ። ኣብዚኣ ፓስወርድ ምስ ሃብኳ ኢንተር ብላ ወይ ከዓ ኔክስት ብላ ማለት እዩ። ክልቲኡ ሓደ እዩ። ነዚኣ ኔክስት ምስ በልኳ ናብቲ ኢሜይል ተእትወንላ። ሕጂ በታ ዚፕ ገይረ ዝኣተኽዋ ልክዕ ኣብዚ ዳይረክት ትህበኒ ማለት እዩ። እንታ ጨፍሊቕና ዝሰደድናያ ኣብዚ መጀመርታ ኣብዚ ፔጅ እዚ ትህበኒ ማለት እዩ። ነዚኣ ክሊክ ገይረ ይሪኣ ማለት እዩ። እታ ዝመፀትኒ ዳይረክት ኣብዚ ይረኽባ ማለት እዩ። ብከምዚ መልክዕ ጌርና ዳውንሎድ ክንገብራ ተደሊና ከዓ ነዚኣ ኣብዚኣ ክሊክ ንገብራ ማለት እዩ። እዚ ሓደ መንገዲ እዩ። እቲኣ ካልኣይቲ ከዓ ኣበይ ንረኽባ? እታ ካልኣይቲ ከዓ ኣብዚኣ ክሊክ ጌርና ኣብዛ ጎግል ኣፐር ወይ ከዓ ጎግል ኣፕሊኬሽን ትብል ዘላ ጠዊቕና ናብዛ ድራይቭ ከይድና ኣብቲ ድራይቭ ዝተሰደደ ነቲ ፋይል ከዓ ንሪኦ ማለት እዩ። ኦረዲ ኣብቲ ናተይ ድራይቭ ዘለዉ እዮም። ንሕና ደሊና ዘለና ግን እዛ ሕጂ ዝተሰደደት ማለት እዩ። ካብታ ሓንቲ ኢሜይል ዝመፀትና ብዝሕ ዝበለት ትሕዝቶ ዘለዋ ኣብዚኣ ሸርድ ዊዝ ሚ ትብል ኣላ። ነዚኣ ክሊክ ንገብራ ማለት እዩ። ምስዚ ናተይ ኣድራሻ ሸር ዝኾነ ማለት እዩ። ድሕሪኡ ኣብዚ መፅያ ኣላ ማለት እዩ። እዚኣ እታ ኒው ፎልደር ትብል ኣብዚ መፅያትና ኣላ። ነዚኣ ጠዊቕና ከዓ እቲ ደሎ ትሕዝቶ ንሪኦ ማለት እዩ። ብከምዚ ኣገባብ ጌርና ንሓደ ርዝን ዝበለ ፋይል ካብ ሓደ ኢሜይል ኣድረስ ናብቲ ካልእ በዚ ጌርና ንሰዶ ማለት እዩ። እዚ ዓይነት ፋይላት ወይ እዚ ዓይነት ዶክመንትታት ብዋትሳፕ ክኸደልና ኣይክእልን እዩ፣ ብቫይበር ክኸደልና ኣይክእልን እዩ፣ ዋላ ብጂሜይል እውን ዳይረክት ኣብኡ ከሎ ክኸደልና ኣይክእልን እዩ፣ ብያሁ ሜይል ክኸደልና ኣይክእልን እዩ። እንታይ ደኣ ብከምዚ ዓይነት ጌርና ንሰዶ ማለት እዩ። ኣብዚኣ ሓንቲ ንእግረ መገድና ክንፈልጣ ዝደሊ እንታይ እያ? ንኣብነት እዚ 13 ጀጋባይት ዝሓዘ ኢና ሕጂ ኦረዲ ሰዲድናዮ ዘለና ናብዚ። እዚ 13 ጀጋባይት ዝሓዘ እንድሕር ዳ ሕጂ ክልተ ካብኡ ላዕሊ እንድሕር ዳ ወሲኽናላ ክተእትወልና ኣይትኽእልን እያ። ናብዚ ክትኣትወልና ስለ ዘይትኽእል ኣብዚኣ ከዓ ክልተ ዓይነት ሲስተም ንጥቀም ማለት እዩ። ሓደ ክንገዝእ ንኽእል ኢና። እዚ ሲምፕል እዩ። ዳይረክት ኣብዚኣ ባይ ስቶሬጅ ንብላ ማለት እዩ። እቲ ንዓና ዝኾነና መትሓዚ ኣብዚ ክንገዝእ ኢና ክንብላ ንኽእል ኢና። ካልኣይ ከዓ ካልእ ጂሜይል ሓድሽ ነውፅእ ማለት እዩ። ሕጂ ሓድሽ ጂሜይል ምስ ኣውፃእና ኦረዲ ንመትሓዚ ንጥቀመሉ ማለት እዩ። ብሓደ ዓይነት ፓስወርድ ጌርና ሴም ዓይነት ፓስወርድ እንዳተጠቀምና ጂሜይል ነውፅእ ማለት እዩ። ስለዚ ብዝሒ ጂሜይል ብምውፃእና ንኸስሮ ነገር ዋላ ሓንቲ ነገር የለን፣ ነፃ ስለ ዝኾነ ማለት እዩ። ከመይ ጌርና ጂሜይል ነውፅእ ኣብታ ዝሓለፈት ፕሮግራምና ርኢናያ ስለ ዝኾንና ኣብቲ ናይ ዝሓለፈ ተመሊስና ክንሪኣ ንኽእል ኢና። ስለዚ በዚ መልክዕ እዚ እንዳገበርና ደለና ዶኩመንትታት ቪድዮ ክኸውን ይኽእል፣ ስእሊ ክኸውን ይኽእል፣ ኣውዲዮ ክኸውን ይኽእል፣ ዝተፈላለየ ትሕዝቶታት ከምኡ እንዳገበርና ነቐምጦ። እዚ እንታይ ኣድቫንቴጅ ኣለዎ እንድሕር ዳ ኢልና ሰኪር ይኾነልና ማለት እዩ። ዝኸበርኩም ተኸታተልቲ መደብና ንሎም መዓልቲ ከመይ ጌርና ዕብይ ዝበሉ ፋይላት ንሰድድ ኣብ ዝብል ነጥቢ ኢና ክንርኢ ፀኒሕና። ነዚ ይመስል። ከምቲ ኣብ መእተዊ ዝሓበርናኩም ከዓ ናብ ኩሉ ንኽባፃሕ ሸር ክትብልዎ በዛ ኣጋጣሚ እዚ እንዳሓበርና ሰላም ዘለዎ ቅነ ምስ ኩላትና ይኹን። ሰላም።